ኣብ ኣዲስ ኣበባ ይካየድ ዘሎ መበል 38 ዋዕላ ሕብረት ኣፍሪቃ ኣብ ልዕሊ ኤርትራ ዝተነብረ በይናዊ እገዳታት ክለዓል ጻውዒት ኣቕሪቡ። መበል 38 ዋዕላ ሕብረት ኣፍሪቃ ኣብ ልዕሊ ኤርትራ፣ ዚምባብዌ፣ ደቡብ ሱዳንን ተስገዲዱ ዘሎ ዘይሕጋውን ዘይፍትሓውን እዩ ዝበሎ በይናዊ እገዳታት ንመበል ሳልሳይ ግዜ ደጊሙ ኣጽዲቑ ኣሎ። ዋዕላ ሕብረት ኣፍሪቃ ኣብ ልዕሊ ሰለስቲአን ሃገራት ተስገዲዱ ዘሎ በይናዊ እገዳ ፖለቲካውን ቁጠባውን ዓሎቕ ብምፍጻም ንመሰል ልኡላውነትን ርእሰ ውሳነን እዘን ሃገራት ዝግህስን ዝጥሕስን እውን ኢልዎ ኣሎ። እቲ እገዳታት ንቻርተራትን መትከላትን ሕብረት ኣፍሪቃ፣ ውድብ ሕቡራት ሃገራትን ካልኦት ኣህጉራዊ ሕግታትን ዝጥሕስን ማሕበረ ቁጠባዊ ልምዓት እዘን ሃገራት ዝዕንቅጽን ምዃኑ እዩ ገሊጹ። ሕብረት ኣፍሪቃ ኣብ ዝሓለፈ ዓመታት ኣብ ዝገበሮ ዋዕላ እውን ኣብ ልዕሊ እዘን ሰለስተ ሃገራት ተነቢሩ ዘሎ በይናዊ እገዳታት ንኽለዓል ጻውዒት ኣቕሪቡ ዝነበረ ኮይኑ፣ ነቲ እገዳ ኸኣ ዘይፍትሓዊ ብምባል ገሊጽዎ ነይሩ እዩ። ከም ዝፍለጥ ኣብዚ እዋን ኣብ ልዕሊ ኤርትራ ምስ ኲናት ትግራይ ብዝተሓሓዝ ብሕቡራት መንግስታት ኣሜሪካን ኤውሮጳዊ ሕብረትን ዝተፈላለየ እገዳታት ተነቢሩ ዘሎ ኮይኑ፣ ዋዕላ ሕብረት ኣፍሪቃ ኸኣ ነዚ ኣብ ልዕሊ ኤርትራ ተነቢሩ ዘሎ በይናዊ እገዳታት ብቕጽበትን ብዘይ ቅድመ ኩነትን ክለዓል እዩ ደጊሙ ጸዊዑ ዝርከብ። እዚ ከምዚ ኢሉ እንከሎ ድማ ነቲ ሃገራት ኣፍሪቃ ብደረጃ መራሕተን ዝተሳተፍኦ፣ ኤርትራ ግን ብደረጃ ናይ ሕብረት ኣፍሪቃ ልኡኻ ገይራ ዝተሳተፈቶ ዋዕላ ሕብረት ኣፍሪቃ ብዝምልከት መድሃኒት ኣፍሪቃ ካብ ፖለቲካ ቁሸት ናብ ዞባውን ኣህጉራውን ውህደት ብዝብል ኣርእስቲ ሓተታ ዘርጊሓ ኣላ። ኣብቲ ኤርትራ ዘርጊሓቶ ዘላ ሓተታ፣ ሕብረት ኣፍሪቃ ከምቲ ኣፍሪቃውያን ትጽቢት ዝገበሩሉ ክኸውን ኣይከኣለን፣ በብከባቢኡ ዘለዉ ዞባዊ ውድባት እውን ኣድማዕቲ ኣይኮኑን፣ ንኣህጉር ኣፍሪቃ ወይ ንሓደ ዞባ ወኪሉ ብኣድማዕነት ዝሰርሕ ቅርጺ ኣሎ ኢልካ ምሕሳብ ነብስኻ ምቕሻሽ ጥራይ እዩ ብምባል፣ ኣብ ዝበዝሓ ሃገራት ኣፍሪቃ ህንጸት ሃገር ወይ ኔሽን ቢልዲን ከምቲ ዝድለ ከም ዘይሰጎመ፣ ኣፍሪቃ ኸኣ ሓቀኛ መድሃኒታ ኣብ ውህደታ ከም ዘሎ፣ ነዚ ንምርግጋጽ ከኣ መንግስታት ኣፍሪቃ ኣብ ውሽጦም ዜግነት ዝሰረቱ ቅኑዕ መኣዝን ህንጸት ሃገር ክኽተሉ፣ ንትሕተ ሃገራውነት ጸብለል ዝበለ ትካላት ጸጥታን ምክልኻልን ሃኒጾም ሰላሞም ከውሕሱ፣ ብደረጃ ዞባን ኣህጉርን ድማ ሓበራዊ ዕብየት ዘሰጉም ኪንዮ መደረ ብግብሪ ዘድምዕ ሓቀኛ ጥምረት ክፈጥሩ የድሊ ብምባል፣ ሃገራት ኣፍሪቃ ኣብ ህንጸት ሃገረን ዜግነት ዝሰረቱ ቅኑዕ መኣዝን ህንጸት ሃገር ክኽተላ ጻውዒት እያ ኣቕሪባ ዘላ። ከም ዝፍለጥ ኤርትራ ኣብ ዝተፈላለየ መግለጺታታ ህንጸት ሃገራ ኣብ ዜግነት ዝተመርኮሰ ምዃኑ እያ እትገልጽ። ሕጂ ድማ ኣብዚ ኣውጺኣቶ ዘላ ሓተታ፣ ሃገራት ኣፍሪቃ ነቲ ንሳ እትኽተሎም ብምኽታል ኣብ ውሽጦም ዜግነት ዝሰረቱ ቅኑዕ መኣዝን ህንጸት ሃገር ክኽተሉ ንመንግስታት ሃገራት ኣፍሪቃ ጻውዒት ኣቕሪባ ኣላ። ኣብ ርእሰ ከተማ ዑማን መስቋጥ ጉዕዞ ናብ ደረት ትርኢት ባሕራዊ ሽርክነት ብዝብል ቴማ ዝተኻየደ ሻምናይ ዋዕላ ህንዳዊ ውቅያኖስ ዝተሳተፈ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ምስ ምክትል ሚኒስትር ወጻኢ ጉዳያት የመን ሙስጠፋ ኑዕማን ብምርኻብ ኣብ ዝምድና ኤርትራን የመንን ካልእ ዞባዊ ጉዳያትን ከም ዝተዘራረቡ ተገሊጹ። ኣብ ማዕከናት ዜና የመን ወጺኡ ኣብ ዘሎ ዜናታት ኣብ ጎኒ እቲ ኣብ ርእሰ ከተማ ዑማን መስቋጥ ዝተኻየደ ዋዕላ ህንዳዊ ውቅያኖስ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ምስ ምክትል ሚኒስትር ወጻኢ ጉዳያት የመን ሙስጠፋ ኑዕማን ኣብ ክልተኣዊ ዝምድና ክልቲአን ሃገራት ከምኡ ድማ ሓበራዊ ረብሓታት ኣብ ዘለዎ ጉዳያት ከም ዘተዩ ተገሊጹ። ክልቲኦም ወገናት ኣብ ዞባውን ኣህጉራውን ምዕባለታት ኣብ ጸጥታ እቲ ዞባ ብፍላይ ድማ ኣብ ቀርኒ ኣፍሪቃ ዘለዎ ጽልዋን ዘትዮም። ድሕነት ኣህጉራዊ መስመር ቀይሕ ባሕሪ ንምዕባይ ዝሕግዙ መንገድታት ብዝምልከት እውን ሓሳባት ከም ዝተለዋወጡ ማዕከናት ዜና የመን ጽሒፈን ኣለዋ። እዚ ናይ የመን ምክትል ሚኒስተር ወጻኢ ጉዳያት ነቲ ብኣህጉራዊ ደገፍ ንገለ ክፋል የመን ሒዙ ዘሎ ብዓለም ለኻዊ ደረጃ ድማ ኣፍልጦ ዘለዎ መንግስቲ የመን ዝውክል እዩ። ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ሃገሩ ብዝኾነ ይኹን ስምምዕ ሰላም ካብ ኣባል ሃገራት ኔቶ ናብ ዩክሬን ዝለኣኹ ሓይልታት ዓቃብ ሰላም ከም ዘይትቕበል ኣፍሊጡ። ኣብ ትሕቲ ካልእ ባንዴራ ካልእ ሃገር ዝግበር ዝኾነ ይኹን ምንቅስቓስ ዕጡቓት ሓይልታት ዝቕይሮ ነገር የለን፣ ፍጹም ቅቡል ኣይኮነን እውን ኢሉ። ሩስያን ኣሜሪካን ኲናት ዩክሬን ንምውዳእ ዘኽእል ዘተ ዝመርሑ ጉጅለታት ንምዝዛም ከም ዝተሰማምዓ ገሊጸን እየን። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ድሕርቲ ትማሊ ኣብ ስዑዲ ዓረብ ዝተኻየደ ፈላሚ ወግዓዊ ኣኼባ ላዕለዎት መራሕቲ ክልቲአን ሃገራት ሎሚ ቀዳማይ ስጉምቲ ናይቲ ነዊሕን ከቢድን ጉዕዞ እኳ እንተኾነ ኣገዳሲ እዩ ኢሉ። ኣብቲ ርክብ ዩክሬን ከይተዓደመት ዝተረፈት ኮይና፣ ፕሬዚደንት ዩክሬን ቮሎዲሚር ዘለንስኪ ድማ ነቲ ርክብ ዘገርም ክብል ገሊጽዎ ኣሎ። እቲ ኣብ ሪያድ ስዑዲ ዓረብ ዝተኻየደ ኣኼባ ናይዞም ወከልቲ ኣሜሪካን ሩስያን፣ ሩስያ ሩስያ ኣብ ልዕሊ ዩክሬን ሙሉእ ወራር ካብ እትፍጽም ንደሓር፣ ልኡኻት ሩስያን ኣሜሪካን ብወግዒ ንመጀመርታ እዋን ገጽ ንገጽ ዝተራኸብሉ ኣኼባ እዩ። ብጀካ እዚ ኣብ ስዑዲ ዓረብ ኣብ ዝተኻየደ ኣኼባ፣ ልኡኽ ማእከላይ ምብራቕ ኣሜሪካ ስቲቭ ዊትኮፍ፣ ኣማኻሪ ሃገራዊ ድሕነት ኣሜሪካ ማይክ ዎልትዝን ከምኡውን ሓጋዚ ፕሬዚደንት ሩስያ ዩሪ ኢሻኮቭን ሓላፊ ልኡላዊ ሃብቲ ሩስያ ኪሪል ዲሚትሪየቭን ተሳቲፎም እዮም። ብድሕሪ እዚ ላቭሮቭ ኣሜሪካን ሩስያን ኣብ ዝሓጸረ እዋን ኣብ ንሓድሕደን ኣምባሳደራት ክሸማን ክልተኣዊ ምትሕብባር ሙሉእ ብሙሉእ ናብ ንቡር ዝምለሰሉ ኩነታት ክፈጥራን እየን ኢሉ። ኣዝዩ ጠቓሚ ዝርርብ እዩ ነይሩ፣ ንሓድሕድና ንደማመጽ ነይርና፣ ንሓድሕድና ድማ ተደማሚጽና ኣለና ኢሉ። ንሱ ዝኾነ ምስፍሕፋሕ ወተሃደራዊ ኪዳን ሰሜን ኣትላንቲክ ወይ ኔቶ ንሩስያ ቀጥታዊ ስግኣት ክኸውን እዩ ዝብል መርገጺ ሃገሩ ደጊሙ ኣልዒልዎ እዩ። ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ ብወገኑ፣ ሩስያ ነቲ ግጭት ደው ንምባል ኣብ ዕቱብ መስርሕ ሰላም ክትዋፈር ድልውቲ ምዃና ኣሚነ እየ ኢሉ። ብኹሎም ወገናት ዝግበር ሕድገታት ክህሉ ኣለዎ፣ እንታይ ምዃኖም ኣቐዲምና ኣይንውስንን እውን ኢሉ። ኢትዮጵያን ሶማልን ከም መቐጸልታ ናይቲ ብመንጎኛት ቱርኪ ዝገብርኦ ዘለዋ ዝርርብ ኣብ ስምምዕ ንምብጻሕ ቀዳማይ ዙርያ ቴክኒካዊ ዝርርብ ኣካይደን። ኢትዮጵያ ምስታ ብርእሰ ምምሕዳር እትመሓደር ሶማሊላንድ ብጉዳይ ባሕሪ ስምምዕ ድሕሪ ምግባራ፣ ምስ ሶማል ኣብ ሓያል ዲፕሎማስያዊ ወጥሪ ኣትያ ዝጸንሐት ኮይና፣ ብመንጎኛት ቱርኪ ድማ ኣብ መንጎ ክልቲአን ሃገራት ምርድዳእ ክግበር ተኻኢሉ ነይሩ እዩ። ሕጂ ድማ ብመንጎኛት ቱርኪ ቀዳማይ ዙርያ ቴክኒካዊ ዝርርብ ኣካይደን ኣለዋ። ሚኒስትሪ ወጻኢ ጉዳያት ቱርኪ ኣብ ዘውጽኦ ሓበሬታ፣ ድሕሪ ኣብ ኣንቀራ ዝተገብረ ስምምዕ ናይ መጀመርታ ቴክኒካዊ ዘተ ተኻይዱ ኣሎ ኢሉ። ኣብቲ ብሚኒስተር ጉዳያት ወጻኢ ቱርኪ ሃካን ፊዳን ዝተመርሐ ቴክኒካዊ ዘተ፣ ብወገን ኢትዮጵያ ሚኒስተር ወጻኢ ጉዳያት ዶክተር ጊደዎን ጢሞቴዎስ ክሳተፍ እንከሎ፣ ብወገን ሶማል ድማ ምክትል ሚኒስተር ጉዳያት ወጻኢ እታ ሃገር ዓሊ መሓመድ ዑመር እዩ ተሳቲፉ። ኣብ ቀዳማይ ዙርያ ቴክኒካዊ ዝርርብ ክልቲኦም ልኡኻት ስምምዕ ኣንቀራ ንምትግባር ዘለዎም ተወፋይነት ከም ዘርኣዩ እውን መግለጺ ሚኒስትሪ ወጻኢ ጉዳያት ቱርኪ ይሕብር። ሚኒስትሪ ጉዳያት ወጻኢ ቱርኪ ኣብ ዘውጽኦ መግለጺ ወሲኹ፣ እቶም ልኡኻት ነቲ ብመራሕቲ ሃገራት ኣብ ስምምዕ ኣንቀራ ዝተቐመጠ ራእይ ናብ ተግባር ንምትርጓምን ንሓድሕዳዊ ዘላቒ ልምዓት መሰረት ንምንጻፍን ጭቡጥ ስራሕ ጀሚሮም ኣለዉ ኢሉ። ዝቕጽል ቴክኒካዊ ዘተ ኣብ መጋቢት ክካየድ መደብ ተታሒዙሉ ዘሎ ኮይኑ፣ ልክዕ ዕለት ቆጸራ ግን ኣይተገብረን ኣሎ። ኢትዮጵያ ምስታ ብደረጃ ዓለም ኣህጉራዊ ተፈላጥነት ዘይብላ፣ ንነብሳ ግን ከም ሃገር እትሓስባ ብርእሰ ምምሕዳር እትመሓደር ሶማሊላንድ፣ 20 ኪሎ ሜተር ዝንውሓቱ ገማግም ባሕሪ ዘውህብ ናይ ምርድዳእ ስምምዕ ዝፈረመት ኮይና፣ ንሶማል ኣዝዩ ከቖጥዓ እንከሎ፣ ኣብቲ ዞባ ከኣ ልዑል ወጥሪ ኣስዒቡ እዩ። ኢትዮጵያን ሶማልያን ነቲ ንኣስታት ሓደ ዓመት ዝጸንሐ ዘይምርድዳእ ኣብ ቱርኪ ኣንቀራ ብመንጎኛት ፕሬዚደንት ቱርኪ ረጀብ ጣይብ ኤርዶጋን ብዝተመቻቸአ ዝርርብ ንምፍታሕ ኣብ ስምምዕ በጺሐን እየን። ከም መቐጸልታ ናይቲ ኣብ ርእሰ ከተማ ቱርኪ ኣንቀራ ዝበጽሖ ስምምዕ ድማ፣ ሕጂ ቀዳማይ ዙርያ ቴክኒካዊ ዝርርብ ኣካይደን ዘለዋ ኮይነን፣ ኣብ ዝመጽእ ወርሒ መጋቢት ድማ ካልኣይ ዙርያ ቴክኒካዊ ዝርርብ ክገብራ ምዃነን ተሓቢሩ ኣሎ። እዚ ቴክኒካዊ ዝርርባት ከኣ እቲ ዝተገብረ ስምምዓት ኣብ ባይታ ብኸመይ ኣብ ግብሪ ንምውዓሉ ዝዝቲ ምዃኑ ይሕበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።